ኦ እግዚአብሔር ናባካ ተገዊ አለሁ ቀልጥፍካ ርዳኒ ክጽውዓካ ከለኹ ስምዓኒ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋዕት ምሸት ይኹን ኦ እግዚአብሔር ንኣፈይ ቀፈር ግፍረሉ ደገ ኸናፍረ ይሓሉ ምስ ገበርቲ እከይ ክፍኣት ከይገብርሲ ልበይ ናብ ክፍኣት ከይዝምብል ሓልወኒ ኣነ ኸዓ ኣብ ድግሶም ከቶ ኣይክሳተፍኒ ጻድቕ ብለውሃት ይውቃዓኒ ከምኡውን ይዘልፈኒ እዚ ንዓይ ዘይትርእስ እዩ ካብ ክፉኣት ሰባት ግና ኵሉ ጊዜ ካብ ተግባሮም ክሕልዎ ስለ ዝጽሊ ክብሪ ኣይክቕበልኒ መሳፍንቶም ብገደል ምስ ተደርበዩ ቃላተይ ሓቂ ከም ዝነበረ ክኣምኑ እዮም ከምቲ ዕንጨይቲ ተፈሊጹን ተቖራሪጹን ዝደቅቕ ከምኡ ኸዓ ኣዕጽምቶም ኣብ ኣፍ መቓብር ተበተነ ኣነ ግና ኦ እግዚኣብሔር ኣምላኽ እምንቶይ ንስኻ ኢኻ ሓለዋኻ እደሊ ኣለኹ ክመውት ኣይትሕደገኒ ካብቲ ዘጻወዱለይ መጻወድያ ካብ መፈንጠራ ገበርቲ እከይ ሓልወኒ ኣነ ብዘይገለ ጉድኣት ክሓልፍ ከለኹስ ክፉኣት ኣብ መጻወዲኦም ይውደቑ መዝሙር 142 ረድኤት ንምርካብ ዝግበር ጸሎት ድምፀይ ኣልዒለ ናብ እግዚኣብሔር እእዊ ኣለኹ ናብ እግዚኣብሔር እምህለል ኣለኹ ጓህየይ ኣብ ቅድሚኡ የኽዑ ሽግረይ ኣብ ቅድሚኡ እነግር ኣለኹ ተስፋ ክቖርጽ ምስ ቀረብኩ ንሱ እንታይ ክገብር ከም ዝግብኣኒ ይፈልጥ እዩ በታ ዝሓልፈላ መገዲ ጸላእተይ መፈንጠራ ሓብኡለይ የማነ ጸጋም ጠሚተ ዝረድኣኒ ሰብ ሰኣንኩ ዝዕቁበኒ ሰብ ሰኣንኩ ብኣይ ዝግደስ ሰብ የልቦን ኦ እግዚኣብሔር ክትረድኣኒ ናባኻ እእዊ ኣለኹ ንስኻ መዕቆብየይ ኢኻ ኣብዛ ህይወት እዚኣ ዝደልዮ ግደይ ንስኻ ኢኻ ኣብ ብዙሕ መከራ ጥሒለ ስለ ዘለኹ ኣውያተይ ስማዕ ሓይሎምኒ ኣለው እሞ ካብ ጸላእተይ ኣናግፈኒ ካብ ማእሰርተይ ኣውፂኻ ሓራ ግበረኒ ኣነ ኸዓ በቲ ዝገበርካለይ ሰናይ ኣብ ማእከል ጉባኤ ህዝብኻ ከመስግነካ እየ መዝሙር 143 ረድኤት ንምርካብ ዝቐረበ ጸሎት ኦ እግዚኣብሔር ጸሎተይ ስማዕ ጻድቕ ኢኻ እሞ ንምህልላይ ጽን በሎ እሙን ስለ ዝኾንካ መልሰለይ ኣብ ቅድሜኻ ሓደ ሰብ እኳ ጻድቕ የልዎን እሞ ምስ ባርያኻ ኣብ ፍርዲ ኣይትእቶ ጸላእየይ ኣሳጎጎኒ ፈጺሙ ኸዓ ሰዓረኒ ኣብ ጸልማት እውን ኣንበረኒ ኣነ ኸዓ ከምቶም ቀደም ዝሞቱ ኾንኩ ስለዚ መንፈሰይ ኣብ ውሽጠይ ደኸመ ኣነ ተስፋ ቈረጽኩ ናይ ቀደም መዓልታት ዝክር ኣለኹ ኵሉ ተግባርካ እስተንትን ግብሪ ኣእዳውካ ኣሓስብ ኣለኹ እናጸለኹ ኣእዳወይ ናባኻ እዝርግሕ ኣለኹ ኣነ ከም ደረቕ ምድሪ እጸምዓካ ኣለኹ ኦ እግዚኣብሔር ተስፋ ቈሪጻ ኣለኹ እሞ ቀልጢፍካ መልሰለይ ነቶም ኣብ ዓዲ ምውታት ዝወረዱ ከይመስልሲ ገጽካ ኣይትኸውለለይ ብኣኻ እውክል ኣለኹ እሞ ንጎ ንጎ ምሕረትካ ኣስማዓኒ ጸሎተይ ናባኻ ኣዕርግ ኣለኹ እሞ እታ ዝኸዳ መገዲ ኣፍልጠኒ ኦ እግዚኣብሔር ዕቑባኻ እየ ካብ ጸላእተይ ኣናግፈኒ ንስኻ ኣምላኸይ ኢኻ እሞ ምግባር ፍቓድካ መሃረኒ ሰናይ መንፈስካ ብቕኑዕ መንገዲ ይምራሐኒ ኦ እግዚኣብሔር ስለ ስምካኢልካ ብሕይወት ኣንብረኒ ብጽድቅኻ ንነፍሰይ ካብ ጸበባ ኣውፃእ እያ ንዓይ ምሕረት ጌርካለ ኢኻ እሞ ንጸላእተይ ኣጽንቶም ኣነ ባርያኻ እየ እሞ ነቶም ዝጸልኡኒ ዂሎም ኣጥፋእዮም። ¶¶